ወኪሜነ ኢየሱስ ወኪሜነ ጌታዬ በእግሮቼ ላይ ይፈሳል የማይቆመው እንባዬ ናፈቀች ምስ መንፈሲ ተጋድሎና ምስ ወደቀ መልአኺ ተጋድሎና ፈተናና ከዓ ምንጩ ካብኡ እዩ ሓደ ኩሉ ፈተና ግን ካብኡ ይመጽእ ማለት ከዓ አይኮነን ምክንያቱ እቲ ካልኣይ ፈተናና ባዕልና ስለ ዝኾነ ስጋዊ ፍትወትና ስለ ዝኾነ ሰብ ብባዓርሱ ይፍተን እዩ بعرسو بخفو دليتو بزك أصل ناي سقا تمنيتو تمنيتاو خخون كالو سب سقا وصور ويكا فتنا ناي مكرا منشي يقوني إساياس أفتنويتو سونتو بمكرا نزسقي أمزجنو إلو زجلسو قال له تنبيه إسحاقياس معرفة 49 كفر شوعة رغو قالي كمود ما يعقوب هواريا سلفتنا أبز جلس قالو عنكت معرف حدا بفتنا سنة بروغيو إلو دحر مقلاسو نجر جن ننحلو بعرسو تمنيت السحاب كله ختال كله يفتنيو إلو بنصور دما قال يسوي بناء عرسنا تمنيت بناء عرسنا بليت بناء عرسنا فلت نجز رأسنا مكرا ندقسلو كريستيان ونا لنا نخمز ولا مكرا مشكام نخمز ديابلو زمس أفتناون مشكام سقاو صوروون اللو سيطان زمس صوروون اللو اتصال سايقن كاب سبات زمس أفتناي قال يوم سبات كريستيانيوم بحقي سمم كريستيانيو جن ولد سيطان قبر سيطان زقبرو ولد سيطان زخونو بكا يتلفلف يا أخلك أوف እግዚአብሔር ይገስጽኩም بقبري ولد سيطان زخونو بسم كريستيان تباهيلهم تتصوعوا አረማውያን ዝኾኑ ክርስቲያን ፈተና ምንጭ ይኾኑ ኣብ ጥቓና ኮይኖም ፈተውቱ መሲሎም ናይ ጸላኢ ተልእኾ ዝፍጽሙ ቅተሎ ኣፍዝዞ ኣደንዝዞ ኢዱን እግሩን እሰሮ ኣዒንቱ ጥፋኣዮ ገንዘቡ ስለቦ አእምሮኡ ስለቦ ህይወትና ብራኸ ይኾነሉ ዕልም ልመጥፋእዮ ብዝኸዶ ይትረፍ ኢሎም ኣዋጅ ፀዊዖም ሰይጣን ንሰይጣን ገቢሮም ሰይጣን ልኢኾም ናብ ህይወት ደቂ ሰባት ሰይጣን ኣትዩ ንኽፍትን ዝልእኹ ሰይጣናውያን ዝኾኑ ሰባት نسيطانس بمسكال توقعو بمسكال تقطقطو بكان وقعوم ولا كلهم صارنا تقلقوم ولا إيدينا تمزو ولا خور داويد بسم كان وقعوم بقدس سم سلاسي بأب ولا منفس قدوس اللي كان سيطان تحزو تأسرو تقطقطو
ተድክሞ ንቅድስ ስላሴ ናተንበርክካ ንቅድስ ስላሴ ናሰገድካ ንቅድስ ስላሴ ናተገዛእካ ብቅዱስ ስጉኡን ብክቡር ደሙ እናተሓተምካ ንሰይጣን ስትቃለሱ ከምዚ ኢልካ ነቲ ካብ ሰይጣን ዝመፅእ ፈተና ሎሚ ግን ካብ ሰይጣን ዝመፅእ ፈተና ሰይጣናዊ ስራሕ ብዝሰርሑ ሰባት ዝመፅእ ፈተና ከቢድ ፈተና ኮይኑ ኣሎ ካብ ዝመፅእ ፈተና ፈታዊ መሲሉ ካብ ዝመፅእ መሓዛ ፈሲሉ ካብ ዝመፅእ መምህር መሲሉ ዝመፅእ መስቀል ሒዙ ካብ ዝመፅእ ነቲ መስቀል ዝፀልእ ሰይጣንስ ብመስቀል ትዋግኦ ነቲ መስቀል ተሸኪሙ ክርስቲያን እየ እናበለ መስቀል ሒዙ ኣነ ኣጋንንቲ ይግስፅ እየ እናበለ ዝመፅእ ሰይጣን ግን ከመይ ኢኻ ትገብሮ ዘገርም እዩ ሎሚ ምንጭ ፈተናታ ካብቲ ውሽጢ ቤተ ክርስቲያን እዩ ኮይኑ ዘሎ ኣነ የስተምር እየ ኣነ ይመክር እየ ኣነ ካህን እየ እናበለ ዝመፅእ ሰይጣን እዩ ሎሚ ልክዕ ከምቲ ኣነ ክርስቶስ እየ እናበለ ዝመፅእ ሓሳዊ መሲሕ ልክዕ ከምኡ ከዓ ብሓቂ ዘገልግሉ ንሓቂ ዋጋ ዝኸፍሉ ኣቦታት የብልናን ማለት ኣይኮነን እሱ ይኮነን እቲ ፈተና ግን ሎሚ ዕፅፍን ድርብን ኮይኑ ዘሎ ንቤተ ክርስቲያን ፈተናኣ ኣብ ውሽጢ ጓጓኣ ኮይኖም ንሰይጣን እናተገዝኡ ሰይጣን እናፀውዑ ንሰይጣን ናገበሩ ግብሪ ሰይጣን ዝሰርሑ ሰባት ምክንያት እዩ ፈተና ኮይኑ ዘሎ ኣብዚ ቀረባ ግዜ ብተደጋጋሚ ባዕልኹም ትሰምዕዎ ነገር ክኾን ይኽእል ኢለ ሓስብ በትን ዕልም ልመጥፍእ በቃ እዚ ትምኒት ደቂ ሰባት ሰናይ ኣይኮነን በዚ ሎሚ ካብቲ ገዛኤኦም ዝተለማመድዎ ባህሪ ጥራሕ ዘይኮነስ እሱ ዘልመዶም ባህሪ ዕፅፍን ድርብን ኮይኖም ናብራ ኢሎም ብምሓዝ ብኣርኣያ ቅድስት ስላሴ ንዝተፈጥረ ሰብ ሰናይ ትምኒት ብዝኸዶ ይቕናዓዮ ዝብል ሰናይ ትምኒትን ምርቃትን ካብ ህይወት ደቂ ሰባት ካብ ዝርሕቕ ነዊሕ ገይሩሉ ብቁስ የብሎ ብትን የብሎ ዕልምልም የጥፋኣዮ ቅተሎ ብሂወት ኣይተንብሮ ኣብርሮ ኣንከራትቶ እዩ በቃ ናይ ዘመን እዚ መስቀል ኮይኑ ዘሎ ፈተና እዚ ዝተፈተንኩም በዚ ፈተና እዚ ላሕ ዝበልኩም ዝደኸምኩም መስቀል ጎይታኹም ከም ዝተሸከምኩም ኣፅኒዕኹም መስቀል ጎይታኹም ሒዝኩም ንቅድስት ስላሴ ናተንበርክኩምን ናምለኽኩምን ናወደቅኩም ናተንሳእኹም ብንስሓ ናተመላለስኩም ብቅዱስ ቁርባን ናተሓተኩምኩም ዳ ፈተናኹም ፀኒዕኹም ቀፅሉ ዳ እምበር ንድሕሪት ከይትብሉ ንዝፀንዐ በረከት ስለ ዘለዎ ብዙሓት ጀሚሮም ዝገደፉ ከም ዘለዉ ዝናይ ዴማስ ጉዕዞ ዝመረፁ ብዙሓት ከም ዘለዉ ከይዘንጋዕና ፀኒዕና ከዓ ክንቅፅል ይግባእ ስለዚ ክርስቲያን ፈተንኡ ኣቕጣጭኡ ብሰለስተ እዩ ሓደ ብገዛ ርእሱ ብናይ ስጋዊ ፍትወቱን ድሌቱን ብትምኒቱን ካልኣይ ከዓ ብሰይጣን ሳልሳይ ድማ ብሰባት ኣብ ዙርኡ ብዘለዎ ፈተውቱን ፀላእቱን ዘይገድስ ንክርስቲያን ሓደ ፀላኢ ዘለዎ ዲያብሎስ እዩ ዘለዎ ናይ ዲያብሎስ ተልእኮ ዝፍፅሙ ከዓ ከም ፀላእቲ
ብምሕሳብ ነቲ ናይ ኣዘራርብኡ ዘይብኡ እምበር ሓደ ፀላኢ ዘለና ሰይጣን ጥራሕ ስለዚ ናብቲ መጠቕለሊ ትምህርትና ክንምለስ ከለና ክርስቲያን ኣብ ተግባር መስቀል ተገሊጹ እዩ ክበሃል ከሎ ብሂወቱ ከመይ ዝበለ እዩ ንዘይሰምዕዎ ንዘቃልልዎ ተዓጊሱ እንተነበረ ምእንቲ ስሙ ናተተፀረፈ እንተነበረ ምእንቲ ስሙ እንተተቃለለ ክርስቶስ ዝኸደ ጉዕዞ ክርስቲያን ተባሂሉ ክርስትና ከዓ እዚ እዩ ኣብ ሂወተይሲ ክርስትና ተገሊጹ ድዩ ኢልና ነሕድሕድና ንፈትሽ ኣብ ልዕሌና ሕማቅ ክዝረብ ከሎ ኣብ ልዕሌና ክሕደት ክፍፀም ከሎ ዘኾለስና ኢድ ክነኽሰና ከሎ ተዓጊስና ዶ ምእንተ ስሙ ኢልና ናብቲ ሕማቕ ኣካይዳ ክመርሑና ከለዉ ልብና ክሓምቕን ቂም ክሕዝን ክደፋፍኡና ከለዉ ዝገብርዎ ይፈልጡን ኢልና ትሕት ኢልና ይቕረታ ዶ ለሚንና ተዓጊስና ዶ እዚ እዩ መስቀል ኣብ ሂወትና ዝግለጸሉ መንገዲ ኣብቲ ጉንዶ ወይኒ ተጣቢቕና ናፍረናን ናለምለምናን ነብረሉ ናይ ትሕትና ሂወት ምእንታ ዘይተሓልፍ መንግስቲ ኣምላኽ ኢልና ንዕገሶ ትዕግስቲ ዕለት ዕለት ንሽከሞ መስቀል እዩ መስቀል ዳኣ እምበር ኣብ ክሳድና ነንጠልጥሎ ጥራሕ ኣይኮነን መስቀል ኣብ ልብና እውን ንሽከሞ ጾርና እዩ ዕለት ዕለት ንሽከሞ ዕለት ዕለት እናሰገድናን እናተንበርካኽናን እቲ መንፈሳዊ ተጋድሎ ከዓ እናተጋደልናን እቲ ሰናይ ተጋድሎ እናተጋደልና ብመከራ ንክርስቶስ ንክንመስሎ ብትንሳኤ ንኡ ክንመስሎ እንድሕር ዳኣ ደሊና ኮይንና ብመከራ ከዓ ንኡ ንክንመስሎ ኣቦታትና ሐዋርያት ስለ ዘምሃሩና ብኡ ክንነብር እዩ ዝግባእ ፍቃድ ኣምላኽ ኮይኑ ምስቲ ቅንያት መስቀል ምዃኑ ምስ መስቀል ዝተተሓሓዘ ናይ ትዕግስቲ ናይ ፍቅሪ ናይ ጽንዓት ሂወት ክንነብር ንምዝኽኻር ዝኣክል እዩ ዝተምሃርናዮ ቃል ኣብ ልቦናና ይሕድረልና ንሰምዕ ጥራሕ ዘይኮንናስ ንነብር እውን ንኽንከውን ቅዱስ ፍቃዱ ይኹነልና ስለ ዘዳመፅኩምኒ ልዑል እግዚአብሔር ኣምላኽ ኣብታ ትጸልይዋ ጸሎት ኣብታ ተመለለዋ ኣውያት ንሉ የዳምፅኩም ክብረት ያበለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በልቤ ላይ ተነበበ ልጅሽ አሁን ስሜ ተጠርቷል በልጅሽ ከታች በምድር እስከ ሰማይ ድረስ ድርሻዬ ነው ስምሽን ማወደስ ድርሻዬ ነው ስምሽን ማወደስ